እዚ ፕራይም ትግርኛ እዩ። ንሕዚ ዘዋደድናልኩም ምዕባለታት ክነካፍለኩም። ንሑመራ መረጻ ክካየድ ተወሲኑ። ቀንዲ ናይ ህልውና ሓደጋ ገጢምዎ ዘሎ ምዕራብ ትግራይ መረጻ ዝምልከት ድማ ሓደ ውድብ ናይ ውሳነ ሓሳብ ሂቡ ኣሎ። ንምዕራብ ትግራይ ዝግበር መረጻ ኣብ ትግራይ ድዩ ዋላስ ኣብቶም ወረርቲ ሓይልታት ንዝብል ኣገዳሲ ሓበሬታ ድማ ተቓሊሑ ኣሎ። ብዝርዝር ክነካፍለኩም ኢና። እዚ ከምዚ ኢሉ እናሃለወ፣ ውድብ ናጽነት ትግራይ ግዝኣት ትግራይን ተመዛበልትን ከይተመለሱ ኣብ ትግራይ መረጻ ኣይካየድን ንዝብል መከራኸሪ ሓሳብ መፍትሒ ሒዙ ቀሪቡ ኣሎ። ኣብዚ ሕዚ እዋን ኣብ ትግራይ ዘሎ ግዝያዊ ምምሕዳር ነቲ መሬት ናይ ምምላስ ዓቕሚ የብሉን ዝበለ ውናት፣ ህዝቢ ዝመረጾ ሓድሽ መንግስቲ እንተተመሪጹ ይሓይሽ ዝብል መከራኸሪ ሓሳብ እውን ሒዙ ቀሪቡ ኣሎ። እቲ ውድብ መረጻ ትግራይ ናይ ህልውና ጉዳይ ክብል እውን ኣጠንቂቑ ኣሎ። ኣብ ልዕሊ ኢትዮጵያ ናይ ጥፍኣት ኪዳን ይካየድ ኣሎ ክብል ኣዛዚ ሰራዊት ኢትዮጵያ ተዛሪቡ። ኢትዮጵያ ከቢቦም ከጥቅዑ ተዳልዮም ኣለዉ ዝበሎም ሓይልታት እውን ኣቃሊሑ ኣሎ። ብዛዕባ እዚ እውን ብዝርዝር ክንነግረኩም ኢና። መንግስቲ ፌደራል ህጹጽ ኣኼባ ጸዊዑ ኣሎ። እቲ ኣኼባ ኣገራሚ ኣጀንዳ ዝሓዘ ምዃኑ እውን ተፈሊጡ ኣሎ። ብኻልእ ገጽ፣ ውድብ ሕቡራት ሃገራት ንኤርትራ መጠንቀቕታ ሂቡ ኣሎ። ላዕለዋይ ኮሚሽን ሰብኣዊ መሰላት ሕቡራት ሃገራት ኣብ ጉዳይ ኤርትራ ዘሰንብድ ሓበሬታ ኣቃሊሑ ኣሎ። እዚ መጠንቀቕታ እዚ ድማ መንግስቲ ኤርትራ ኣብዚ ቀረባ መዓልታት ዝወሰዶ ስጉምቲ ስዒቡ ዝመጸ እዩ ተባሂሉ ኣሎ። እቲ ስጉምቲ እንታይ ነይሩ? ሕቡራት ሃገራትኸ እንታይ እዩ ዝብል ዘሎ? ኩሉ ብዝርዝር ሒዝና ቀሪብናልኩም ኣለና። ሰላምታ እውን ኣይረሳዕናን። ክቡራትን ክቡራንን፣ ናይዚኦምን ካልኦት ብርክት ዝበሉ ዛዕባታት ኣካቲትና ኣለና። ሓቢርኩምና ክትጸንሑ ቻናልና ሰብስክራይብ፣ ላይክ፣ ሸር ብምግባር ክትከታተሉና ድማ ብኽብሪ ንዕድመኩም። ግዝኣት ትግራይ ብሓይሊ ተታሒዙ ኣብ ዘለሉ እዋን፣ ትግራይ መረጻ ተካይድ ኣይተካይድ ዝብል ክርክር ኣብ ዝቕጽለሉ ዘሎ እዋንን ውድብ ናጽነት ትግራይ መርገጺኡ ብዕሊ ኣፍሊጡ ኣሎ። ትግራይ ሃገር ክትኸውን ኣለዋ ዝብል እቲ ውድብ፣ ፌደራል ኣብ ዘዳለዎ ሻብዓይ ሃገራዊ መረጻ ክትሳተፍ ከም ዘለዋ እዩ ኣጠንቂቑ ዘሎ። እቲ ውድብ ኣብ ጉዳይ መረጻ ትግራይ ስፍሕ ዝበለ መብርሂ ብሎሚ ዕለት ንጋዜጠኛታት ዝሃበ ኮይኑ፣ ንህወሓትን ግዝያዊ ምምሕዳርን ድማ መልእኽቱ ኣመሓላሊፉ ኣሎ። ብጀነራል ታደሰ ወረደ ዝምራሕ ግዝያዊ ምምሕዳር ትግራይ ዓቕሚ ዘይብሉ፣ ንስልጣን ጥራሕ ዝሓስብ ክብል ገሊጽዎ ኣሎ። መንግስቲ ፌደራል ምርጫ ንምክያድ ኣብ ዓብዪ ምድላው ዝገብረሉ ዘሎ እዋን፣ ብህወሓት ትምራሕ ዘላ ትግራይ ተቓውሞ እናገበረት እያ። ነዚ መረጻ ኣመልኪቱ ካብ ዝተፈላለዩ ፖለቲካዊ ውድባት እውን መርገጺ እናቐጸለ እዩ ዘሎ። ውድብ ስምረት ትማሊ መረጻ ክካየድ ከም ዝቃለስ ዝገለጸ ኮይኑ፣ ሎሚ ድማ ውድብ ናጽነት ትግራይ ሓድሽ መብርሂ ሒዙ መጺኡ ኣሎ። ውድብ ናጽነት ትግራይ ግዝኣት ትግራይን ተመዛበልትን ከይተመለሱ ኣብ ትግራይ መረጻ ኣይካየድን ንዝብል መርትዖ ድማ መፍትሒ ሓሳብ ኣቕሪቡ ኣሎ። ኣቦ ወንበር እቲ ውድብ ዝኾነ ዶክተር ደጀን መዝገበ ሎሚ ኣብ ዝሃቦ መግለጺ፣ ትግራይ ንምንታይ መረጻ ከም እተካይድ ብዝርዝር ዘቕረበ ኮይኑ፣ ነቲ ግዝኣት ትግራይ ከይተመለሰ መረጻ ኣይነካይድን ዝብል ድምዳመ ህወሓት ድማ ምላሽ የብሉ እዩ። ኣቦ ወንበር ውድብ ናጽነት ትግራይ ዶክተር ደጀን ከም ዝበሎ፣ ህዝቢ ትግራይ ብዝተፈላለየ ጸገማት እናሓለፈ ዘሎ ህዝቢ እዩ። ብኹናት ተመዛቢሉ ኣሎ፣ መሬቱ እውን ተመንዚዑ፣ ከምኡ እውን ዘይሕጋዊ ምምሕዳር ንህዝቢ ኣብ ከቢድ ሓደጋ ኣእትይዎ ከም ዘሎ እዩ ዝገልጽ። ዶክተር ደጀን፣ መረጻ ምግባር ማለት ትግራይ ክልል ትግራይ ኢላ ንምቕጻል ወይ እውን ህዝቢ ትግራይ ህዝቢ ኮይኑ ንምቕጻል ወሳኒ እዩ ክብል ገሊጽዎ። ህዝቢ ትግራይ ብዘይ መራሒ፣ ብዘይ መንግስቲ ክነብር ኣይኽእልን ዝበለ ንሱ፣ ሕዚ ዘሎ ግዝያዊ ምምሕዳር ትግራይ ብመንግስቲ ፌደራል ዝተሸወመ እምበር ብህዝቢ ዝተመረጸ ኣይኮነን ድማ ኢሉ። ትግራይ መረፃ ክትገብር ከም ዘለዋ፣ መረፃ ክንቃወም ንኽእል ሓይሊ ዘይምዃንና፣ ስለዚ ሎሚ ናይ መረፃ ጉዳይ ክመፅእ ከሎ ሕዚ እውን ብመትከል እውን ዝድገፍ እዩ። ካብ መትከል ሓሊፉ ብድሌት እውን ትግራይ ልዕሊ ማንም መረፃ ዘድልያ ክልል እያ። ህዝቢ ትግራይ ልዕሊ ማንም መረፃ ዘድልዮ ክልል እዩ። መረፃ ክግበር ክካየድ ናይ ግድን እዩ ዝብል እቲ ናይ መጀመርያ ክንተኣማመነሉ ዘለና ጉዳይ እዩ ይብል ውድብ ናጽነት። ብተወሳኺ ድማ ስምምዕነት ፕሪቶርያ ኣብ ውሽጢ ሓደ ዓመት መረጻ ክግበር ይእዝዝ ነይሩ። እዚ ግና ግዚኡ ሓሊፉ እዩ ዝበለ ንሱ፣ ሕዚ ድማ ብዝተፈላለዩ ምኽንያታት መረጻ ምድንጓይ ንህዝቢ ትግራይ ኣብ ተወሳኺ ሓደጋ ምእታው ይስራሕ ኣሎ ክብል ገሊጹ። እቲ ውድብ ወሲኹ፣ ህወሓትን ግዝያዊ ምምሕዳርን መረጻ ንከይካየድ ዝገብርዎ ዘለዉ ምንቅስቓሳት ብትሪ ብምኹናን፣ ህወሓት ይኹን ግዝያዊ ምምሕዳር ንስልጣኖም ክብሉ እምበር ንረብሓ ህዝቢ ክብሉ መረጻ ኣይተቃወሙን ክብል ዶክተር ደጀን ተዛሪቡ። እዚ ዘሎ ግዝያዊ ምምሕዳር ነቲ መሬት ናይ ምምላስ ዓቕሚ ስለ ዘይብሉ፣ ህዝቢ ዝመረጾ ሓድሽ መንግስቲ እንተ መጽዩ ይሓይሽ ዝብል እምነት ኣንጸባሪቑ እዩ። እቲ ግዝያዊ ምምሕዳር ህዝቢ እናጠፍአ፣ መሬትና እናተወሰደ፣ ፍትሒ እናጠፍአ ሱቕ ኢሉ ዝርኢ ዘሎ እዩ ዝበለ ኮይኑ፣ ሕዚ መረጻ ምስ ተባህለ ግን ስልጣኖም ከይስእኑ ኢሎም ይቃወሙ ኣለዉ። እዚ ተቐባልነት የብሉን ክብል ዶክተር ደጀን ገሊጹ። ይኹን እምበር ውድብ ናጽነት ትግራይ መረጻ ክካየድ ከም ዝግባእ እኳ እንተኣመነ፣ ቅድመ ኩነት ክማልኡ ከም ዘለዎም እውን ኣስሚሩ እዩ። ተመዛበልቲ ናብ ቦትኦም ክምለሱ ኣለዎም፣ ምዕራብ ትግራይ ሓዊሱ ግዝኣት ትግራይ ክረጋገጽ ኣለዎ፣ ናይ ወጻኢ ሓይልታት ወረርቲ ካብ ትግራይ ክወጹ ኣለዎም፣ ግዝያዊ ምምሕዳር ፈሪሱ ብኩሉ ህዝቢ ዝተወከለ ሓድሽ ምምሕዳር ክጣየሽ ኣለዎ ዝበለ ንሱ፣ ኣብ ውሽጢ 3 ዓመታት ተመዛበልቲ ዘይተመለሰ፣ ኣብ ውሽጢ 3 ኣዋርሕ ከመይ ግዝኣት ክምለስ ንዝብል ግልጺ ዘረባ ግን ክምልሶ ኣይኸኣለን እዩ። እንተኾነ ግን እዚ መረጻ እዚ ንምግባር ከምቲ ዓንተዎ ዝበልክዎ ድሕሪ ናይ ፕሪቶርያ ስምምዕነት ኣብ ዝሓጸረ ግዘ ንምግባር ዘይተኽኣለሉ ምኽንያት ሓደ ክልተ ተባሂሉ ዝፍለጥ ምኽንያት እዩ። እቶም ምኽንያታት ንሳቶም ፍታሕ ኣብ ዘይረኸብሉ፣ ህዝቢ ተመዛቢሉ በብኬንድኡን ላስቲኩን ተደርብዩ ኣብ ዘለሉ፣ ግዝኣት ሕገ መንግስታዊ ወሰን ናይ ትግራይ ኣብ ዘይተመለሰሉ፣ ዘይሕጋዊ ምምሕዳራት በብቦትኡ ኣብ ዘለውሉ መረፃ ክንገብር ኢና ማለት፣ መረፃ ክንገብር ኢና ማለት መረፃ ብዝብል ሽም ካሊእ ትርጉም፣ ካሊእ ድሌት፣ ካሊእ ዕላማ ክህልዎ ዝኽእል እዩ ዝብል ስክፋት ክህልወና ዘገድድ ኩነታት ኣሎ ማለት እዩ። ቀዳማይ ነገር፣ በቲ ስምምዕነት መሰረት ኣብ ትግራይ ዘለዉ ዘይሕጋዊ ምምሕዳራት ክፈርሱ ነይርዎም። ኣብ ምዕራብ ትግራይ ዘሎ ብፍላይ፣ ኣብ ካልኦት እውን ብፍላይ ወሰና ወሰን ኤርትራ ዘለዉ ግዝኣታት ካብ ጫፍ ኣድያቦ ክሳብ ጫፍ ዛላምበሳ ዘሎ ግዝኣት ኣብ ትሕቲ ወረርቲ ዘሎ መሬት ኣሎ። ህዝብና ተመዛቢሉ ካብ ከባቢኡ ርሒቑ እዩ ዘሎ። ገዝኡ ብሰላም ክኣቲ ዘይኽእል ህዝቢ እዩ። እዚ ህዝቢ እዚ ኣብ ዝተደርበየሉ ኬንዳ ኮይኑ ክመርጽ ክግደድ ኣይብሉን። እሱ ባዕሉ ናይ መረጻ መሰል ዘይኮነስ መሰረታዊ ናይ ሰብኣዊ መሰሉ ምጥሓስ እዩ ዝኸውን። ካብ ገዝኡ ኣባሪርካ ምረጽ ኢልካ ክተገድዶ ኣይትኽእልን። ስለዚ እቲ መሰረታዊ ሕቶና ንሕና መረጻ ክንገብር ኢና፣ እወ፣ የድልየና እዩ፣ እወ፣ ግን መረጻ ክንገብር ክንተክል ተኾይንና፣ ስርዓት ክንተክል እንተ ደኣ ኮይንና፣ እቶም ክምለሱ ዝግብኦም ጉዳያት ክምለሱ ይግባእ። ብመሰረታውነት ናይ ፕሪቶርያ ስምምዕነት ብምሉእነት ክምለስ ኣለዎ ማለት እዩ። ኣብ ናይ ፕሪቶርያ ስምምዕነት ዘለዉ ዓበይቲ ዛዕባታት፣ ዓበይቲ ፖለቲካዊ ሕቶታት ናይ ህዝቢ ትግራይ፣ ብፍላይ ምስ ናይ ግዝኣት ወሰን ተተሓሒዙ፣ ከምኡ እውን ምስ ትራንዚሽናል ጀስቲስ፣ ምስ ናይ ስግግር ፍትሒ ተተሓሒዙ ዘለዉ፣ ምስ ናይ ተመዛበልቲ ጉዳይ ተተሓሒዞም ዘለዉ ክምለሱ ይግባእ፣ ብውሕዱ ማለት እዩ። ብውሕዱ። ብድሕሪኡ ዘሎ ጉዳይ ክውጋዕ እንተኾይኑ ድማ፣ ትግራይ ኣብ ፖስት ጀኖሳይድ ኮንቴክስት ዘላ ዓዲ እያ። ጀኖሳይድ ዝተፈጸሞ ህዝቢ እዩ። ኣይኮነን ዶ ጀኖሳይድ ዝኣክል ገበን ዝተፈጸሞ ከባቢ፣ ታራ ግጭት ኣብ ዘለዎ ከባቢ እውን ድሕረ ግጭት ዝግበር መረጻ ካብቲ ቅድመ ግጭት፣ ግጭት ኣብ ዘየለሉ ግዘ፣ ኣብ ኖርማል ግዘ ዝግበር መረጻ ዝተፈለዩ ባህርያት ኣለዎ። ስለዚ ቅድመ ናይ መረጻ ምድላው ኣብ ትግራይ ተገይሩ ኢልና ኣይንኣምንን። ይትረፍ እሞ ነቱ ዘለናሉ ኮንቴክስት ዝምጥን ግጭት ዝሸገርና ወይ ድማ ብጀኖሳይድ ዝሓለፍና፣ ሕዚ እውን ኣብ ሰላሕታዊ ናይ ጽንተት ከይዲ ዘለና ህዝቢ ምዃንና ይትረፍ እሞ፣ ዋላ ኣብቲ ስሩዕ ግዘ፣ ኣብ መደበኛ ግዘ፣ ኣብ ስሩዕ ማሕበረ ኢኮኖሚያዊ ምንቅስቃሳት ዝገብር ህዝቢ ዝግበር መረጻ ንዕኡ ዝምጥን ምድላው እውን ኣሎ ዝብል እምነት ኣይብልናን፣ የለን። ሓደ ናይ ኢሌክሽን ኢንፍራስትራክቸር ሙሉእ ንሙሉእ ዓንዩ እዩ ኣብ ትግራይ። ኣብ መላእ ትግራይ፣ ካብ ምዕራብ ትግራይ ጀሚሩ ክሻብ ደቡብ ትግራይ ኣብ ዘሎ ከባቢታት ናይ ኢሌክሽን ኢንፍራስትራክቸር የለን። እሱ ንምጽጋን እንደገና ዳግመ ህንጸት ንምግባር ዝተኸየደ ጻዕሪ እውን የለን። ስለዚ ኢሌክሽን ኢንፍራስትራክቸር ኣብ ዘይብሉ፣ ናይ ስግግር ፍትሒ ኣብ ዘይተመለሰሉ፣ ተመዛበልትና ናብ መረጻ ጣቢኦምን መረጻ ክልሎምን ናብ ማሙቕ ቤቶም ኣብ ዘይተመለስሉ፣ ዘይስሩዓን ዘይሕጋውያን ምምሕዳራት ኣብ ዘይፈረስሉ ዝግበር፣ ግዝኣት ተቆራሪሱ እናሃለየ ዝግበር መረጻ ሒዝዎ ዝመጽእ መዘዝ ደኣ እምበር ናይ ህዝቢ መሰል ዘረጋግጽ ኣይኮነን። ስለዚ እዚኦም ክሕሰቡ ዝግብኦም ጉዳያት ስለ ዝኾኑ፣ መንግስቲ ኢትዮጵያ ብፍጥነት ናይ ፕሪቶርያ ስምምዕነት ተፈጻሚ ብምግባር፣ ዘይሕጋውያን ስርዓታት ብምፍራስ፣ ካብ ናይ ኢትዮጵያ ሰራዊት ወጻእ ዘለዉ ኩሎም ዕጡቓት ሓይልታት ዲስኣርም ብምግባር ወይ ድማ ካብ ትግራይ ክወጹ ብምግባር፣ እቶም ምምሕዳራት እውን ብምፍራስ፣ ተመዛባላይ ተመሊሱ ኣብቲ ንኹሉ ዝሓቁፍ ግዝያዊ ምምሕዳር ተኺልካ ብኡ ኣቢልካ ክሳሰ ዝግብኦ መረፃ ደኣ እምበር በዚ ሕዚ ዝኽየድ ዘሎ ክያዶ ኣይኮነን። ካልእ ኣብዚ ከም ውድብ ዘለና ስክፍታ ኣብዚ መረፃ እዚ ቦርድ መረፃ ኢትዮጵያ ዘቀላቅሎ ስልቲ ኣሎ። ንኣብነት ከባቢታት መረፃ ምግባር ይከኣለሎምን ኣይከኣለሎምን ዝበሃሉ ከባቢታት ብሰማያዊ ሕብርን ብቀይሕ ሕብርን ፈሊናዮም ኣለና ዝብል ኣባህላታት ብተደጋጋሚ ንሰምዕ ኢና። እዚ ንዓና ዝፈጥረልና ስክፋት ኣብ ትግራይ ወይ ድማ መንግስቲ ኣራት ኪሎ ኣብ ዘጣየሾ ግዝያዊ ምምሕዳር ዝመርሓ ትግራይ ሙሉእ ንሙሉእ ቀይሕ ጌርካ ኣብ ምዕራብ ትግራይ ዘሎ ዘይሕጋዊ ክፈርስ ዝግብኦ ምምሕዳር ሰማያዊ ጌርካ እቲ ዘይሕጋዊ ስርዓት ብመረፃ ሕጋውነት ንምልባስ ዝኽየድ ዘሎ ከይዲ እዩ ዝብል ስግኣት ኣለና። እዚ ብሄር ምፍራስ፣ መሬት ምምንዛዕ፣ ህዝቢ ምምዝባል ስለ ዝኾነ ፍጹም ቅቡልነት ክህልዎ ኣይኽእልን። ኣብ መቐለ ክግበር ዝኽእል መረፃ ኣይንቃወምን። ኣብ መቐለ ክብል ከለኹ መቐለ ዘማእኽሎ መላእ ትግራይ ዝግበር መረፃ ተቃውሞ ይብልናን። በቲ ዝኽየድ ዘሎ ኣካይዳ ግን እቶም ክፈርሱ ዝግብኦም ዘይስሩዕ ዘይሕጋውያን ምምሕዳራት ኣብ ትሕቲ ቁፅፅርን ፍቓድን ናይ ፌደራል መንግስቲ ስለ ዘለዉ ናታቶም ግሪን ጌርካ ኣብኡ መረፃ ኣካይድካ እቲ ክፈርስ ዝግብኦ ስርዓት ሕጋውነት ምልባስ ስለ ዝኸውን እዙይ ፍጹም ካብቲ ናይ ፕሪቶርያ ስምምዕነት እውን ወፃኢ እዩ። ካብቲ ናይ ኢትዮጵያ ሕገ መንግስታዊ መስርሕ እውን ወፃኢ እዩ። ብናይ ትግራይ ናሽናል ኢንተረስት ክንሪኦ ከለና ድማ ኣዝዩ ሓደገኛን ፍጹም ቅቡልነት ዘይብሉን ኣካይዳ እዩ ዝኸውን ማለት እዩ። ስለዚ ንመረፃ ክንዳሎ መረፃ እውን ክንገብር እንተ ደኣ ኮይንና ትግራይ ብምልኣት ክትረአን ብምልኣት ዘማእኽላ ምምሕዳር ክትከልን በቲ ምምሕዳር እሱ ኣቢሉ እቲ መረፃ ክሳሰን ይግባእ። ኣብ ወርሒ ጉንበት ወይ ኣብ ወርሒ ሰነ ዝብል ቅድመ ኩነት ምቕማጥ ኣገዳሲ ኣይኮነን። እቶም ወሰንቲ ዝበሃሉ ናይ ህዝቢ ሕቶታት ካልኦት እዮም። እቶም ዓበይቲ ናይ ብሄረ ትግራይ ሕቶታት ካልኦት እዮም። ስለዚ ንሳቶም ክምለሱ ይግባእ። ካብዚ ብተወሳኺ ጀኖሳይድ ዝተፈጸመና ህዝቢ ኢና። ጀኖሳይድ ዝተፈጸሞ ህዝቢ ድማ ናብ መረፃ ቅድሚ ምሽጋር ናይ ትራውማ ሂሊንግ ስራሕቲ ክስርሑ ግድን እዩ። ትግራይ ኣብ ፕሪቶርያ ተኹሲ ጠጠው ናይ ምባል ስምምዕነት ደኣ ተሰማምዐት እምበር ምስ ኢትዮጵያ ዕርቂ ኣይፈጸመትን። ምስ ኩሎም ትካላት ኢትዮጵያ ዝፈጸመቶ ዕርቂ የለን። ትግራይ ወኪሉ ክዕረቕ ዝኽእል ዋላ ሓደ ትካል እውን የለን። ቅቡልነት፣ እሙንነት፣ ሕጋውነት ዘለዎ ዋላ ሓደ ትካል የለን ኣብ ትግራይ። እዚ ኣብ ዘየለሉ፣ ዕርቂ ኣብ ዘይተፈጸመሉ፣ ትማሊ ግፋ በለው እንዳበሉ ጀኖሳይድ ትግራይ ዝመርሑን ዘሳስዩን ዝነበሩ ሓይልታት ፖለቲካ ምንም ከም ዘይተፈጸመ፣ ሎሚ ህዝቢ በብከንዱ ኣብ ዝተደርበየሉ መጺኦም ምረጹና ዝብል ቅስቀሳ ክገብሩ ማለት ኣብ ልዕሊ ቁስሉ ጨው ምንስናስ፣ ኣብ ልዕሊ ቁስሉ ግራጭ ምምላስ እዩ ዝኸውን። ካብ መግለጺኡ ዓውዲ ምርዳእ ከም ዝከኣል ግን ሕጋዊ መንግስቲ ሒዝኻ ተመዛበልቲ ክምለሱ ኣለዎም ዝብል ከም ዝኾነ የመላኽት እዩ። ብህዝቢ ዝተመረጸ መንግስቲ ሕጋዊ ውክልና ስለ ዘለዎ ንጉዳይ መሬት ብዝሓሸ ክደራደር ይኽእል እዩ ክብል መከራኸሪ ሓሳብ እዩ ኣቐሚጡ ዘሎ ዶክተር ደጀን። ውድብ ናጽነት ትግራይ ከም ሓደ መፍትሒ ሒዝዎ ዝመጸ ኣማራጺ ድማ እቲ መረጻ እቶም ተመዛበልቲ ኣብ ዘለውዎ መዕቆቢ ኮይኖም ነቲ ዓዶም ዝኾነ ወረዳ ወከልቲ ክመርጹ ይኽእሉ እዮም ዝበለ ኮይኑ፣ እዚ ማለት እቲ መሬት ኣብ ትሕቲ ካልእ ሓይሊ እኳ እንተሃለወ እቲ ህዝቢ ግና ኣብ ዘለዎ ኮይኑ እዚ መሬት ናቱ እዩ፣ መራሕየይ እዚ እዩ ኢሉ ብድምጺ የረጋግጽ ኣሎ ማለት እዩ ክብል ገሊጹ። ዶክተር ደጀን ኣብ መወዳእታ ህዝቢ ትግራይ ካብዚ ዘለዎ መከራ ንምውጻእ ብዝመረጾ መራሒ ክምራሕ ኣለዎ ዝበለ ኮይኑ፣ እዚ መሰል እዚ ብመረጻ ጥራሕ እዩ ክረጋገጽ ክብል ድማ መልእኽቱ ኣመሓላሊፉ እዩ። መንግስቲ ኢትዮጵያ ካብ ውሽጥን ካብ ደገን ተኸቢበ ኣለኹ ዝብል ስግኣት ናብ ህዝቢ የውርድ ከም ዘሎ ተገሊጹ። ኣዛዚ ምብራቕ እዚ ጀነራል መሓመድ ተሰማ ኣብ ምዕራብ ጎጃም ኣብ ዝተኻየደ ህዝባዊ ዘተ ፋኖን ህወሓትን ምስ ታሪካዊ ጸላእቲ ኢትዮጵያ ግብጽን ኤርትራን ዝበለን ብምውጋን ኢትዮጵያ ብኹሉ ኣንፈት ንምውጋእ ሓበራዊ ሰነድ ኣዳልዮም ክብል ገሊጹ። እዚ መግለጺ ፕረዚደንት ኢሳያስን ጀነራል ኣልቡርሃንን ተኸታቲሎም ናብ ስዑዲ ዓረብ ሪያድ ምስ ኣተው ምዃኑ ድማ ተገሊጹ ኣሎ። ጀነራል መሓመድ ተሰማ ሓይልታት ፋኖ ባንዳታትን ሓይልታት ኢሉ ድሕሪ ምጽዋዕ፣ ምስ ህወሓትን ኤርትራን ግብጽን ብምሽጥር ከም ዝተስማዕምዑ እዩ ተዛሪቡ ዘሎ። እዚ ክሲ፣ እዞም ሓይልታት ሓበራዊ ሰነድ ብምድላው ንኢትዮጵያ ካብ ኩሉ ኣንፈት ብሓባር ንምውጋእ ተስማዕሚዖም ኣለዉ ዝብል ከም ዝኾነ ድማ ተገሊጹ እዩ። መንግስቲ ነቲ ኣብ ክልል ኣምሓራ ዘሎ ናይ ፋኖ ህዝባዊ ደገፍ ንምስባር፣ ፋኖ ምስ ወያነን ግብጽን ተስማዕሚዑ ንኢትዮጵያ ክወግእ እዩ ዝብል ዕላማ ዝሓዘ ከም ዝኾነን ናይ ህዝቢ ደገፍ ንምርካብ ዝዓለመ ከም ዝኾነ ተንተንቲ ይገልጹ ኣለዉ። ፕረዚደንት ኢሳያስ ኣፈወርቂ ናብ ስዑድ ዓረብ ሪያድ ዑደት ፈጺሙ ምስ ተመለሰ፣ መራሒ ሱዳን ጀነራል ኣልቡርሃን እውን ናብ ሪያድ ከም ዘምርሐ ዝፍለጥ እዩ። እዚ ድንገተኛ ዘይኮነ፣ ስዑድ ዓረብያ እቲ ጸረ ኢትዮጵያ ወይ ድማ ጸረ ዓረብ ኤምሬትስ ዝኾነ ሓድሽ ኪዳን ተተሓባብሮ ከም ዘላ ዘርኢ ምዃኑ ድማ ኣብ መንግስቲ ኣዲስ ኣበባ ዓቢ ስግኣት ፈጢሩ ምህላው ይግለጽ ኣሎ። ስለ ዝኾነ ድማ እቲ ጀነራል ብደገ ዝመጽእ ወራሪ ፈጠራ ዘይኮነስ ኣብ ባይታ ካብ ዘሎ ሓቂ ዝብገስ እዩ ክብል ነቲ ዞባዊ ስትራቴጂካዊ ምሕዝነት ኤርትራ፣ ሱዳንን ግብጽን ኣዘኻኺሩ እዩ። ብኻልእ ገጽ ድማ ግብጺ ኣብ ጉዳይ ሱዳን ዘለዋ ተሳትፎ ብምዕባይ ምስታ ንኢትዮጵያን ንRSFን እትድግፍ ዓረብ ኤምሬትስ ቀጥታዊ ዘተ ጀሚራ ከም ዘላ ዝግለጽ ዘሎ ኮይኑ፣ ንኢትዮጵያ እዚ ዓቢ ስግኣት ምዃኑ ይግለጽ ኣሎ። እቲ ጀነራል ብኹሉ ኣንፈት ክወግኡና እዮም ምባሉ፣ መንግስቲ ኣብይ ኣሕመድ ዘለዎ ዓቢ ስግኣትን ወተሃደራዊ ጭንቀትን ዘቃልዐ ከም ዝኾነ ተንተንቲ ይገልጹ ኣለዉ። ኣብ ቀርኒ ኣፍሪካ ዘሎ ደመና ኹናት እናጸልመተ እዩ ዝኸይድ ዘሎ። መንግስቲ ኢትዮጵያ እቲ ናይ ውሽጢ ተቃውሞ ምስቲ ናይ ደገ ጸቕጢ ተደማሚሩ ስልጣኑ ከየስእኖ ኣብ ስግኣት ከም ዘሎ ዝግለጽ ኮይኑ፣ ህዝቢ ንምልዕዓል ሃገር ትውረር ኣላ ዝብል ካርድ ይጥቀም ከም ዘሎ ተገሊጹ። ሕቡራት ሃገራት ኣብ ልዕሊ ኤርትራ ሓድሽ መጠንቀቕታ ኣውጺኡ። እቲ ብትማሊ ዕለት 15 ታሕሳስ ላዕለዋይ ኮሚሽን ሰብኣዊ መሰላት ሕቡራት ሃገራት ኣብ ዘውጽኦ መግለጺ፣ ኣብ ኤርትራ ልዕሊ 10,000 ሰባት ብዘይ ፍርዲ ተጨውዮም ኣብ ማእሰርቲ ከም ዝርከቡ ገሊጹ። እዞም እሱራት ፖለቲከኛታት፣ ጋዜጠኛታት፣ መራሕቲ ሃይማኖትን ተምሃሮን ከም ዘለውዎም ድማ ተሓቢሩ እዩ። ብፍላይ እቶም ካብ 2001 ኣትሒዞም ደሃዮም ዝጠፍአ ጉጅለ 15 ኣባላት መንግስቲ ነበርን ጋዜጠኛታትን ብህጹጽ ክፍትሑ ሕቡራት ሃገራት ጸዊዑ። ምስዚ ተታሒዙ ድማ መንግስቲ ኤርትራ ኣብዚ ሰሙን ኣስታት 13 ሰባት ካብ ቤት ማእሰርቲ ማይ ስርዋ ከም ዝተፈትሐ ዝግለጽ ኮይኑ፣ እዞም ሰባት ን18 ዓመታት ዝኣክል ብዘይ ፍርዲ ተኣሲሮም ምጽንሖም ነጋዶን ሰበስልጣናትን ፖላይስ ከም ዝነበርዎም እውን ተዘኪሩ እዩ። ብተወሳኺ ድማ ኣብዚ ቅንያት 98 ሰዓብቲ ዝተኣገዳ ኣብያተ ክርስቲያናት ከም ዝፈትሐ እውን ምንጭታት ሓቢሮም እዮም። ሕቡራት ሃገራት ነዚ ስጉምቲ ዘተባብዕ ምዕባለ ክብል እዩ ገሊጽዎ። ይኹን እምበር እቲ ጸገም ግን ገና ዓቢ እዩ ክብል ገሊጽዎ እዩ። መንግስቲ ኤርትራ ካብ 2002 ጀሚሩ ካብተን ወግዓዊ ተቐባልነት ዘለወን ኣርባዕተ ሃይማኖታት ኦርቶዶክስ፣ ካቶሊክ፣ ኪኒሻን ሱኒ እስልምናን ወጻኢ ንዘለዉ እምነታት ኣጊዱ ከም ዘሎ ይፍለጥ እዩ። ንልዕሊ 20 ዓመታት ዝተኣሰሩ መራሕቲ ሃይማኖት፣ ፓስተራትን ቀሽታትን ገና ኣይተፈትሑን እዮም። ስድራ ቤቶም እውን ተስፋ ብምግባር ይጽበዩ ከም ዘለዉ እዩ ተገሊጹ። ብተመሳሳሊ ኣብ ዝሓለፈ ሓምለ ኣብ ከተማ ጊንዳዕ ዝተኣሰሩ ሸኽ ዓደም ጃበር ሻዕባን ክሳብ ሕዚ ደሃዮም ከም ዘየለ እዩ ተገሊጹ። ተጠባበቕቲ ሰብኣዊ መሰላት ሕቡራት ሃገራት ከም ዝገልጽዎ፣ ኣብ ኤርትራ ሚኒስተር ፍትሒ ዘይፈልጠን ከም ማይ ስርዋ፣ ዊዓ፣ ዒራዒሮ፣ ኣዳርሰር ዝኣመሳሰላ ብኣማኢት ዝቑጸራ ስዉራት ኣብያተ ማእሰርቲ ከም ዘለዋ እዩ። እዚ ኣብዚ ቦታታት ዝርከቡ ሰባት ብዘይ ፍርዲ ንዓመታት ይበልዩ ከም ዘለዉ ድማ ገሊጹ ኣሎ። ሕቡራት ሃገራት ምስ መንግስቲ ኤርትራ ዘለዎ ርክብ ንምቕጻል ድሉው ምዃኑ እኳ እንተገለጸ፣ እቲ ጠለብ ግን ኩሎም እሱራት ሕሊና ብዘይ ቅድመ ኩነት ክፍትሑ ኣጠንቂቑ ኣሎ። እቲ 13 ሰባት ምፍትሑ ዝጀመረ መስርሕ ናብቶም 24 ዓመታት ዝተኣሰሩ ጉጅለ 15 ክሰጋገር ኣለዎ ክብል ዘንጠቀቐ ኮይኑ፣ መንግስቲ ሻዕቢያ ነዚ ክቕበል ዝብል መርገጽ ግን ሻዕቢያ ምላሽ ኣይሃበሉን እዩ። መንግስቲ ፌደራል ህጹጽ ኣኼባ ጸዊዑ። እዚ ምስ ቀዳማይ ሚኒስተር ህንዲ ናሬንድራ ሞዲ ዝተኣሳሰር ከም ዝኾነ እዩ ተገሊጹ ዘሎ። ንኽልቲኡ ተወከልቲ ባይቶ ኢትዮጵያ መደረ ከስምዕ ከም ዝኾነ ድማ ተገሊጹ ኣሎ። ቀዳማይ ሚኒስተር ህንዲ ናሬንድራ ሞዲ ናብ ኢትዮጵያ ዘካይዶ ዘሎ ወግዓዊ ዑደት ስራሕ ኣመልኪቱ፣ ጽባሕ ረቡዕ ንግሆ ኣብ ሓበራዊ ኣኼባ ቤት ምኽሪ ፌደሬሽን ቤት ምኽሪ ወከልቲ ህዝቢ ተረኺቡ መደረ ከስምዕ ከም ዝኾነ ተገሊጹ። ቀዳማይ ሚኒስተር ሞዲ ምስ ቀዳማይ ሚኒስተር ኣብይ ኣሕመድ ብምዃን ኣብቲ ሓበራዊ መድረኽ ክርከብ ትጽቢት ተገይሩሉ ኣሎ። ቤት ምኽሪ ፌደሬሽን ሎሚ ንኣባላቱ ኣብ ዝለኣኾ ህጹጽ መልእኽቲ ድማ፣ ቀዳማይ ሚኒስተር ህንዲ ቀዳማይ ሚኒስተር ኢትዮጵያን ንኽልቲኡ ኣባላት ቤት ምኽሪ ሓበራዊ መደረ ከስምዑ ከም ዝኾኑ እዩ ተፈሊጡ ዘሎ። እቲ ቤት ምኽሪ ኣብ ወከልቲ ወሲኹ፣ ኣብ ምምሕዳር ከተማ ኣዲስ ኣበባን ኣብ ከባቢ እታ ከተማ ዝነብሩ ኣባላት ቤት ምኽሪ ፌደሬሽን ረቡዕ ንግሆ ኣብ ኣዳራሽ ቤት ምኽሪ ተወከልቲ ህዝቢ ተረኺቦም ነቲ መደረ ክዕደሙ እዩ ኣተሓሳሲቡ ዘሎ። ሓደ ኣባል ቤት ምኽሪ ፌደሬሽን እቲ መልእኽቲ ከም ዝበጽሖ ንኢትዮጵያ ኢንሳይደር ኣረጋጊጹ። ብተወሳኺ ንኣባላት ገዛ ገዛኢ ፓርቲ ብልጽግና ተመሳሳሊ ጻውዒት ክግበር ከም ዝኾነ ዝተገለጸ ኮይኑ፣ ተወከልቲ ተቃወምቲ ፓርትታት ብዛዕባ እቲ መደረ ዝኾነ ቀጥታዊ ሓበሬታ ከም ዘይበጽሖም ተገሊጹ እዩ። እቲ ቀዳማይ ሚኒስተር ኣብቲ መደርኡ ብዛዕባ እንታይ ጉዳይ ከም ዘተኩር ነቶም ኣባላት ግልጺ ኣይኮነን እዩ። ይኹን እምበር መራኸብቲ ሓፋሽ ህንዲ NDTV ከም ዝገለጽዎ፣ ቀዳማይ ሚኒስተር ሞዲ ኣደ ዲሞክራሲ ክብል ዝገልጻ ሃገሩ ህንዲ ዘለዋ ተመክሮን ሓሳብን ምስ ቤት ምኽሪ ወከልቲ ህዝቢ ኢትዮጵያ ንምክፋል ብሃንቀውታ ይጽበዩ ከም ዘለዉ እዮም ክገልጹ ይስምዑ ዘለዉ። እምበኣርከስ ክቡራትን ክቡራንን፣ ንሎሚ ናባኹም ዝሓዝናዮም ኣገደስቲ ምዕባለታት ነዚኦም ይመስሉ ነይሮም። ሓቢርኩምና ስለ ዝጸናሕኩም ኣዚና ነመስግን። ቻናልና ሰብስክራይብ ብምግባር ቤተሰብና ክትኾኑ ድማ ንዕድም።